ኢየሱስ ጎይታ እዩ። ኣሜን። እግዚኣብሔር ይባረክ። እንታይ ሎማዓንቲ ርእስና? ኩላና ንበሎ። እዚ ርእሲ እዚ ክነግረኩም፣ ኣብ ህይወትኩም፣ ኣብ መንፈሳዊ ጉዕዞኹም ክፍለ ዘይግብኦ፣ ኩሉ ግዜ ከነስተንትኖ ክንነብረሉ ዝግብኣና ጉዳይ እዩ። ብዘይ ቅድስና ሓደ እኳ ንእግዚኣብሔር ክሪኦ ኣይክእልን እዩ። ዳዊት ንኣብነር እንታይ ኢልዎ መሲልኩም? ነታ ጓል ሳኦል ሚካል ሒዝካያ እንድሕር ደኣ ዘይመጺኻ፣ ገጸይ ደጊም ኣይክትርእን ኢኻ ኢልዎ። እግዚኣብሔር ድማ ሎሚ ዝብለና ዘሎ ልክዕ ቅድስና እንተ ዘይብልካ፣ ገጸይ እንታይ ክትገብር ኢኻ? ኣይክትርእን ኢኻ። ኢማጂን፣ እግዚኣብሔር እዩ ዝብል ዘሎ። ንጉስ ኣይኮነን ጥራይ፣ ናይ ነገስታት ንጉስ፣ ናይ ጎይቶት ጎይታ። ጽሩያት ልቢ ንእግዚኣብሔር ክርእይዎ እዮም ኢሉ ኣብቲ ኸረን ድማ ጎይታ ክሰብክ ከሎ፣ መጀመርያ ክጅምር ከሎ፣ ጽሩያት ልቢ ንዓይ ክርእዩኒ እዮም እዩ ዝብል ዘሎ። እሞ ብፁዓን እዮም ኢሉ። ኢየሱስ ጎይታ እዩ። ኣሜን። ኣበየናይ ዘበን፣ ኣበየናይ ወለዶ ከም ዘለና ከነስተብህል ይግብኣና እዩ። ቅድስና ኣብ ዝጠፍኣሉ፣ ኣብ ቤት ኣምላኽ ዝተሓዋወሰሉ፣ ኣብ ቅድሚ ዓይንና ንርኢ ኣለና። እዚ ሰይቲ እኳ ከይተረፈ ሰብኣይ ሰብኣይ ክምርዓወሉ፣ ሰበይቲ ምስ ሰበይቲ ትምርዓወሉ ዝብል ዘበን ኢና ዘለና ንሕና። ብታሪኽ ኣይኮንናን ንሰምዖ ዘለና፣ ንነብረሉ ኢና ዘለና። ንደቅና እውን እንታይ ክገብር እዩ? ክትንክፍ እዩ። ንዓና እውን ኣብ ስራሕ ከባቢ ድዩ፣ ኣብ ትምህርትና እንታይ ክገብረና እዩ? ክትንክፈና እዩ። ካብ ሳንዲያጎ ሓደ ሓዊ ተማሃራይ ናይ ዩኒቨርሲቲ እዩ። ጸሓፍ ተባሂሉ ብዛዕባ ሆሞሴክሹዋል ሓሙሽተ ፔጅ ጽሒፈ ኢሉ፣ ብቓል ኣምላኽ መሰረት ጽሒፈ ኢሉ። እቲ መምህር ከኣ ሆሞሴክሹዋል እዩ ነይሩ። ተዘይቀይርካዮ ክትተርፍ ኢኻ ኢሉ፣ ኤፍ ኢኻ ትረክብ ኢሉ። ምሳሌ ኣታለኹም ድዩ? ኣበየናይ ዘበን ከም ዝበጻሕና? ዋ፣ ኢንጂነር ዲኻ ክትኮን ትሓስብ? ከምቲ ንሳቶም ዝደልይዎ እንተ ደይጽሒፍካስ ትተርፍ ኢኻ ማለት እዩ። ሜዲካል ዳክተር ዲኻ ክትኮን ትደሊ? ከምቲ ንሶም ዝደልይዎ እንተ ደይኮንካስ እንታይ ክትከውን ኢኻ? ክትተርፍ ኢኻ። ሕጂ እንታይ ከድልየካ እዩ ማለት እዩ? ዋጋ ምኽፋል፣ ትምህርቲ ዋላ ይትረፍ ክትብል ኢኻ ማለት እዩ። ኣብ ሳም ፖይንት ክትበጽሕ ከለኻሲ፣ ይትረፈኒ፣ ናይ ዘለኣለም ርስቲ ካብ ትተርፈኒ ክትብል ኢኻ ማለት እዩ። እዚ ዘበን እዚ ወኪና ንገብሮ ኣለና። ንሕና እኳ ደሓን ቁሩብ ካብቲ ዓድና ድማ ዝመጻና ንእሽተይ ኣለና እንዲ። እዞም ደቅና ምሕሰብሎም? ንደቅና ምንሕሰብ? እዋ፣ ትፈርዱ ዶ? ለይቲ ትፈርዱ ዶ? ስንባድ ዶ መጻኩም ብዛዕባ ደቅኹም ገለ? ትፈርዱ ዶ? እዋ፣ ኣነ እኮ ሓደ ሓደ ግዜ እንታይ ይብል ከብል? ካብቲ ኣደ ውላድሲ መኻን ትሕጎሰሉ ዘበን ክመጽእ እዩ ዝብል ቃል። እዋ፣ ደቂሰን እኮ እየን ዝሓድራ። ውላድ ትር የብለን። ይርዳእኩም ድዩ? ሳም ፖርሽን ይብለካ፣ ብዛዕባ ኣዝማድን ክሓስባ ይኽእላ እየን፣ ብዛዕባ ህዝብና ክበኽያ ይኽእላ እየን። ግን ናይ ውላድካ ነገር ምሕሰብዎ፣ ክትድቅሰሉ ዘይትኽእል ዘበን ኢና በጺሕና ዘለና። ኢየሱስ ጎይታ እዩ። ኣስተብህሉ። ኣብዚ ቃል እዚ ሕጂ ብዘይ ቅድስና ንእግዚኣብሔር ክትርኢ ኣይትኽእልን ኢኻ። ንጹር ኢላ። ቅድሚኡ ንሱ ምባሉ ግን ሓደ ነገር እዩ ተዛሪቡ እግዚኣብሔር። ኣብዚ ቃል እዚ ማለት እዩ፣ ንዕብራውያን፣ ሰብ ዕብራውያን ክጽፈሎም ከሎ። ምእንቲ ንሕና ብኽንደይ እዚ ዝኣክል ምስ ቅድምና ክኽእልና ከለና ክብል ከሎ፣ ኢየሱስ ጎይታ እዩ። ናብቶም ቆልዑ ተስተብሃሉ፣ ናበይ ኣስተብሃሉ? ብኸምዚ ዝኣመሰለ ደበና ምስክር ተኸቢብና ከለና ክብል ከሎ፣ ቅድሚ ምዕራፍ እዚ ተዛረቦ ነገር ኣሎ ማለት እዩ። ሓቀይ? ድገርመኩም፣ ካብ ዘፍጥረት ጀሚሩ ስጋዕ ራእይ ዮሃንስ ዘለዉ ኣመንቲ ቅዱሳን ኩላቶም በብሽሞም እንዳጸውዐ ናይ እምነት ከም ዝነበሩ ይዛረብ። ንገሊኦም ንሓዊ ከም ዘጥፍኡ፣ ንገሊኦም ድማ ነገስታት ከም ዝሰዓሩ። ብምንታይ? ብእምነት። እነ በዓል ጊዴዎን፣ እነ በዓል ሳምሶን፣ እነ በዓል በራቅ እንዳበለ፣ እነ በዓል ኣብርሃም እናበለ፣ ሄኖክ እናበለ፣ ኩሎም ኣብዚ መጽሓፍ ቅዱስ ዘለዉ ቅዱሳን ምስ ተዛረበ እዩ። እምበኣርሲ ብኽንዲ ዝኣክል ደበና ምስክር ተኸቢብና ከለናሲ፣ ንዝኸብደናን ንዘጣብቀናን ሓጢኣት እንታይ ንግበሮ? ኣንታ ነርሕቆ በሉ። ነርሕቆ። ዝጠብቀናን ዝኸብደናን። ሪኢኹም? ሓጢኣት እንታይ ይገብር እዩ? ናይ ምጥባቕ ክስታይ ኣለዎ ማለት ባህሪ ኣለዎ። ሪኢኹም? ሓጢኣት ምውዳቕ ኣይኮነን እግዚኣብሔር ዝጸልእ። እንታይ ኢልና ዮሃንስ ከማን ክዛረብ ከሎ፣ "ደቀየ፣ ኣብ ሓጢኣት ተወደቅኩምሲ፣ ደም የሱስ ድማ ጠበቓ ኣለኩም" ኢልና። ኣሜን? ግናኸ ሓጢኣት ክጠብቀካ ከሎ ክትነግረሉ ከለኻ ማለት እዩ፣ ሓጺሩ። ኣንታ እንታይ ዝዓይነቱ መጽሓፍ እዩ ንብሎም? ኢየሱስ ጎይታ እዩ። ስምዑኒ ኣለኹም፣ ምሳይ ኣለኹም። ዝኸብደናን ዝጠብቀናን እንታይ ንግበር? ካባና ነርሕቆ። እንታይ እዩ ጠቢቕካ ዘሎ? ኣብ ቅድስና ከይትነብር፣ ተቐዲስካ ከይትመላለስ ዝጠብቀካ ሓጢኣት እንታይ እዩ? ሕጂ ከተለሊ ይግባኣካ። እንታይ ክትገብሮ ኣለካ? ከተርሕቆ ኣለካ። ኢየሱስ ጎይታ እዩ። ኣብ ያዕቆብ 1:21 እንታይ ይብለና መሲልኩም? ስለዚ ንርኽሰት ዘበለ ብዝሒ ክፍኣትን ኣርሕቕዎ፣ ነቲ ነፍስኹም ከድሕና ዝከኣሎ ትኹል ቃል ብግርህነት እንታይ ግበርዎ? ተቐበልዎ። ንርኽሰት ዘበለ ብዙሕ ክፍኣትን እንታይ ግበሩ? ካብ ህይወትኩም፣ ካብ ናብራኹም፣ እንታይ ግበርዎ? ኣርሕቕዎ። እንድሕር ደኣ ኣርሒቕካዮ፣ ካብ ቅድስና ክትነብር ትጅምር ዘለኻ ማለት እዩ። ኣሜን በሉ እስከ። ኣሜን። ኢየሱስ ጎይታ እዩ። ኣሜን። እንታይ ይኹን ጠቢቕና ሁሉ? ሕሜት፣ ቂም፣ ትርኢት፣ ሸለልትነት ዝጠብቕ እየ ነግረኩም ዘለኹ። ዝጠብቕ፣ ሓሳብ ወዲእካ ትምለሶ ይኾንኩን ዝብለኩም። ዝጠብቀካ ስንፍና ንኸይትጽሊ ደስንፈካ። ጠቢቡ ከቢድካ ዘሎ ቃል እግዚኣብሔር ሎሚ እንታይ ይብለካ ኣሎ? ኣርሕቆ። ቃል ኣምላኽ ክትሰምዕ ከለኻ እንታይ ክትውስን፣ ክትውስን ኣለካ ቀልጢፍካ። ኢየሱስ ጎይታ እዩ። ኣርሕቕዎ፣ ኣርሕቕዎ። ነዚ ዝኸብደኩምን ዝጠብቀኩምን ሓጢኣት እንታይ ግበርዎ? ኣርሕቕዎ። ኣብ ቀዳማይ ጴጥሮስ 2:1 ድማ እንታይ ይብለና መሲልኩም? ካብ ዘይጠፍእ ዘርኢ ኢኹም ተፈጢርኩም ኢሉ ዝዛረብ ኣቐዲሙ፣ ምሽ? በቃ፣ ካብ ዘይጠፍእ ዘርኢ ኢኹም ተፈጢርኩም። ኣሜን። እምበኣር ብንጹህ ልቢ ነንሕድሕድኩም ድማ እንታይ ግበሩ ይብለና? ተፋቐሩ፣ ተፋተዉ ክብል ጸኒሑ፣ ሽዑ ውርድ ኢሉ ኸኣ እንታይ ይብል መስለኩም? እምበኣርሲ ንኹሉ ክፍኣት፣ ኩሉ ጉርሕን ግብዝናን ቅንን ኩሉ ሕሜትን ኣርሕቕዎ ኸኣ ይብለና። ኣርሕቕ፣ ነቲ ጎንኻ ዘሎ ኣርሕቕ በልዎ። ኢየሱስ ጎይታ እዩ። ከም መበራበሪ ኢኻ ትጥቀመሉ፣ ከምኡ ክብለኩም ከሎ። ኢየሱስ ጎይታ እዩ። ኣሜን። ኣብ ተግዳሎ ሓንቲ ነገር ኣብዚኣ ቁሩብ ጥብቕ ኢለ ክዛረባ ዝደሊ፣ እምበኣርሲ ንኹሉ ክፍኣትን ኩሉ ጉርሕን። ጉርሒ ክብል ከሎ ዓንቶ እንታይ ኢለኩም? መስተውዓሊ ሰብ፣ ጎራሕ ሰብ ወይ ድማ ቃል ኣምላኽ ክዛረብ ከሎ ብልህታት ከም እንታይ ይኾኑ? ጎራሓት ከም ተመን። እዛ ጉርሒ እዚኣ ኣብዚኣ ዝብላ ዘሎ ግን እንታይ እያ? ሰይጣናዊት ዝኾነት ጉርሒ እያ። ኣብ ቤት ኣምላኽ ልሙድ ኮይኑ ዘሎ፣ ልብኻ ካልእ እናተዛረበ ከሎ፣ ኣፍካ ግና መንፈሳዊ ይመስል። እዚ ጉርሒ እዚ እዩ ኣውጻዮ ዝብሎ ዘሎ። ልብኻን ኣብዚኣ ልብኻ ዘላን ኣብ ኣፍካን እንታይ ትኹን እዩ ዝብል ዘሎ ሓንቲ። ኣሜን ዶ? ኣንታ ኣሜን በሉ። ኣሎ እኮ ቤት ኣምላኽ እዚ ገዚኡ ዘሎ ከማን። ከም ልሙድ ኮይኑ፣ ዋላ ሕሜት እኮ ጠፊእና ኢሎም። ሕሜትን ድሕሜትን እኮ ሕጂ ኮንፊውዝ ኮይና ስለ ዝኾንና፣ ስቕ ኢልና ኢና ሓዊስና ንኸይድ ዘለና። እወ። ሓቂ እኮ እየ ዝብለኩም ዘለኹ። ቃል ኣምላኽ ግን እንደሎ ርእይዎ። ነዚ ከምዚ ዓይነት እንታይ ግበርዎ? ኣርሕቕዎ። ብቕድስና ክትነብር እንድሕር ደኣ ደሊኻ፣ ሕሜት፣ ጉርሒ፣ ክፍኣት፣ ግብዝና፣ ደይ ማለትካ ክትዛረብ ከለኻ። ስኻ ኣብ ሚኒያፖሊስ ከለኻ፣ ኣብ ሰምፔለ ዘለኹ ትብሎ ኣለኹ ቴሌፎን ከለኻ። እዚ ኮነ ትብሎ ካልእ ጥዕና ዘይብሉ ሕማም እኮ እዩ። ከምኡ እኮ እዩ ዝጅምር፣ እቲ ዓቢ ሓሶት ከምኡ እንዳበለ እዩ ዝጅምር። ሪኹም፣ እዚ እንታይ ይብለና ኣሎ ቃል ኣምላኽ? ስምዑኒ፣ ኣርሕቕዎ እዩ ዝብለና ዘሎ። ኣሜን። ኣርሕቕዎ። ንኣምላኽ ክትርኢ ትደሊ ኣለኻ? የዒንትኻ ዶ ኣምላኽ ክግለጽ ከሎ ክሪኣ ትደሊ ኣለኻ? እዚ ነገር እዚ ኣርሕቕ እዩ ዝብል ዘሎ። ኢየሱስ ጎይታ እዩ። ኣሜን። ኢየሱስ ኣብ ልዕሊ ኩሉ ጎይታ እዩ። ኣሜን። ኣሜን በሉ። ኣሜን። ኢየሱስ ጎይታ እዩ። ኣሜን። ኣሜን። ቅጽል ኣቢሉ ድማ ሽዑ እንታይ ኢልዎ? ምስ ሓጢኣት ብምቅላስኩም፣ ስጋዕ ደም ምፍሳስ እንታይ ገበርኩሞን? ወለ፣ እሞ ምስ ሓጢኣት ትበኣስ ኢኻ። እወ፣ በሉ። እወ፣ ትበኣስ። ትበኣስ። ቅልዕ ኣቢልነትና ምስ ሓጢኣት ሕጂ ዲኹም ሕሜት ክመጻካ ከሎ ኣይደልየካን ኢልካ እንታይ ክትገብሮ ኣለካ? ክትቃለሶ ኣለካ። እምቢ ይደልን እየ። ቂም ተሪኢኻ እምቢ ከፍቅር እየ ተጸዊዐ። ብፍቕሪ እየ ተዓዲገ እሞ ኣነ ኸኣ ከፍቅር ዕዳ ኣለኒ ክትብል ኣለካ። ኣሜን። ሪኹም? እዚኣቶም እንታይ ኢሎም ኣለዉ? ስጋዕ ኣብ ደም ምብጻሕ ማለት ሸለልትነት ነይርዎም ንሓጢኣት። ሽዑ እንታይ ገይርዎም? ክስዕሮም ጀሚሩ። ኣብ ዘፍጥረት ነውጽእ። 4:7። እዚ ግልጽ ኣቢሉ ክገልጸልና እዩ እዚ ቃል ኣምላኽ። ረኺብኩሞ ዶ? ብዛዕባ መን እዩ ዝዛረብ ዘሎ? ቃየል። ቃየል። እዚ ንሓዉ ቅድሚ ምቕታሉ፣ ቀኒኡ ቅድሚ ምቕታሉ እዩ ዝዛረብ ዘሎ ቃል ኣምላኽ። ስምዑ። ሰኣን ምቅላሱ ንሓጢኣት ግን እንታይ ኮይኑ ተሳዒሩ? ጽቡቕ እንተ ትገብርሲ ገጽካ ዶ ትኽ ኣይምበለን? ርኢኹም፣ ሓጢኣት የጎብጥ እዩ። ኮንፊደንስ ኣይበካን እዩ። ንሰብ ከምዚ ኢልካ ክትጥምት ኣይገብረካን እዩ። ብዛዕባ ሰብ ሕማቕ ክትዛረብ ተውዒልካ፣ ከመይ ኢልካ ክትጥምቶ? ከምዚ እናልካ ክትዛረብ ከም ሰራቒ። ርኢኹሞ ኣለኹም? ርኢኹም? ነዚ ኸ እንታይ ይብለሉ ቃል ኣምላኽ? ትኽ እንተ ይበልካ። ርእይዎ። ጽቡቕ እንተ ትገብርሲ ገጽካ ዶ ትኽ ኣይምበለን? ኣንታ ስምዑኒ። ጽቡቕ እንተ ዘይገበርካ ድማ ሓጢኣት ኣብ ኣፍ ደገ እንታይ ትገብር ኣላ? እንታይ ማለት እያ ትቃጸወካ እዚኣ? ሰም ዓበይቲ ትፈልጥዋ ኾን እዮም ዕርዮም። እዚኣ ከምዚ ትጸናጸነካ ዘላ። መዓስ እየ ዝረኽቦ? መዓስ እየ ሕጂ በቃ ነቃዕ ትለኒ ዘላ ሓጢኣት? ርኢኹም ኣለኹም? ተረዲእኩም ኣሎ? ሽዑ ሃረርታ እውን ናብ መን እዩ? ናባኻ እዩ። እዋ፣ ኣብ ዓለም ዘሎ ሰብ ብሓጢኣት እንተጨማለቐ፣ ብዝሙትን እንተጨማለቐ እንታይ ኢላቶ ሓጢኣት? ንመን እያ ትቃጸዎ መሲልኩም? እዋ፣ ነቲ ብክርስቶስ ኢየሱስ ዝተቐደሰ ሰብ እያ ሓጢኣት ኣይትገብሮ። ትቃጸወካ ከምዚኣ ኢላ ክትደልየካ ትውዕል። ረእይዋ፣ ስምዑ ዝብል ዘሎ ሽዑ። ሃረርታ ናባኻ እዩ። ግናኸ፣ ግናኸ እስኪ ንበል ኩላህና። ንስኻ ክትገዝኣ ይግብኣካ እዩ። ግናኸ ክብል ከሎ፣ ዘስዕር ሓይሊ ኣብ ውሽጥኻ ገይረ ኣለኹ። እንታይ ክትገብራ ትኽእል ኢኻ? ንሓጢኣት ክትስዕራ፣ ክትስዕራ፣ ስጋዕ ደም ቀትላ ክትቃወሞም ትኽእል ኢኻ እዩ ዝብል ዘሎ። ርኢኹም፣ ርኢኹም፣ ሓደ ሓደ ግዜ ኣብ ሓጢኣት ክንጨማለቕ ከለና፣ እቲ ሓጢኣት ተባኢሱ እንታይ ገይርና እዩ? ኣሸኒፍና። ኣበይ ከ ዝጅምር? ኣብዚ ርእሲ እዚ። እዚ ዓውዲ ውግእ እንታይ እዩ? ናይ ኹናት እዩ። ተረዲእኩም ኣሎ? ድሰዓረ ናበይ ይወርድ? ናብ ልቢ። ሽዑ እንታይ ይበሃል? ጽድቂ ተገበርካ፣ ጽድቂ ኮነልካ ኣብኡ። ሓጢኣት ተኾንካ ድማ ሓጢእኻ። ርኢኹም ዶ? ሕጂ ሓጢኣት ስጋዕ ደም እትባጽሑ ኣይተቃወምኩሞን። ንሕና ድማ እቲ ካብ ቅድስናኹም ክፍለካ ዝመጽእ ዘሎ ሓጢኣት ስጋዕ ደም ምፍሳስካ ክትገብረልካ ክትቃወሞ ኣለካ እዩ ዝብለና ኣሎ። ኢየሱስ ጎይታ እዩ። ኣሜን። ኣብዚ ግዜ ክሕልፍ ኣይደልን እየ። ጎይታ የሱስ ይባረክ። ኣሜን። ቀጺሉ ድማ ሽዑ ንቅጽዓት ጎይታ ድማ እንታይ ግበሩ? ኣይትንዓቕዎ። ርኢኹም? ጎይታ ክቐጽዓካ ከሎ እንታይ ገይርካ ኣሎ ማለት እዩ? ኣፍቂርካ። እስከ ኣፍቂርካ ንበል። ርኢኹም? እግዚኣብሔር ክቐጽዓካ ከሎ እንታይ ገይርካ እዩ? ተመለስ። እፈትወካ ስለ ዝኾነ። እንታይ ዝገብረካ ዘሎ? ተመለስ ዝብለካ ዘሎ። ኢየሱስ ጎይታ እዩ። ከምኡ እዩ ዝብል ኣብቲ ቃል። እግዚኣብሔርሲ ነቶም ዘፍቅሮም እንታይ ይገብሮም? ይቐጽዖምን ይገንሖምን። ንስኻ ድማ እምበኣር ተነሳሕ ይብል ኣብ ራእይ ዮሃንስ ድማ ክንርኢ ከለና 3:19። ነቶም ዘፍቅሮም እንታይ ይገብሮም እዩ? ይቐጽዖም። ግናኸ ኣይትንዓቆ። ቅጽዓቱ ኣይትንዓቕ። ኣብ ምሳሌ 15:5 እንታይ ይብለና ቃል ኣምላኽ? ዓሻስ ተግሳጽ ኣቦኡ ይንዕቕ፣ ዘለፋ ዝቕበል ግና ኣእምሮኛ ይኸውን ይብለና። ኣንታ ኣለኹም ዲኹም? ዓሻ ተግሳጽ ኣቦኡ እንታይ ይገብሮ? ይንዕቆ። ዘለፋ ዝቕበል ግን ኣእምሮኛ ይኸውን። ኣሜን። ኣሜን። ኣብ ማርቆስ 16 ጎይታና የሱስ ክርስቶስ እቶም ክልተ ካብ ሃገረ ሰብ መጺኦም ጎይታ ተሲኡ ምሳና መኣዲ በሊዑ ምስ ባረኸልና ርኢናዮ ስውር ኢሉ ካባና። ነተን ኣንስቲ መጺአን ድማ መቓብር ርኢናዮ ምስ በላ እቶም በዓል ጴጥሮስ ምእማን ኣብዮም። ኖ፣ ኖ፣ ኣይኸውን እዩ። ከመይ እዩ? እንዳበሉ ከለዉ እስኪ ጎይታ ደበኽ ኢሉ። ሰላም ንዓኹም እዩ። ደድሕሪኣ እንታይ መጺኣ? ዘለፋ። ንምንታይ ኢኹም ትኣምኑ? ዘለፈው። እዚኣ እያ እታ መቕጻዕቲ እግዚኣብሔር። ዘይምእማኖምሲ እንታይ ገይርዎም? ተቋይምዎም። ሕጂ ሎም እኮ ቃል ኣምላኽ እንታይ መስለኩም? ከምዚ ዓይነት ቃል ሕጂ ተነሳሕ፣ ተጠንቀቕ፣ በዚኣ ተሪኸ ዝብል እንዳተረፈ ይመጽእ ኣሎ። እንታይ ኢለ? ኣጆኻ! ኣጆኻ! ካበይ ኣጆኻ? ከይተቐደስካ እንታይ ክትረክብ? እዚ ፍጹም፣ ፍጹም ዲኹም ክነግረኩም። ኣብዚ ምድሪ እዚ 99% ብፐርሰንቴጅ ዋላ እንተሃብክዎ ኩሉ ናይ ሓሶት ትንቢት ወሪሩ እዩ ዘሎ። ቤት ኣምላኽ ተወሪራ እያ ዘላ ብትንቢት ሓሶት። ብዘይኸውን ሓሶት። ኣብቲ ዳሕራይ ዘመን ከምኡ ክኸውን እዩ ዝብለና። ብምንታይ ኢኻ ትምርምሮ? ሲልካ ኮንካ ትኹልስ። ተረዲኹም? ኩሉ ግዜ ክትምርምሩ ኣለኩም። እንዳመርመርካ ቅድም ተስፋታት ኣብ ዘለካ ትንቢት እንተመጻካ ምስ መን ኢኻ ተጋጩ? ትላለዮ። ኣሃ፣ ኣብዚ ቃል እዚ ሕጂ ከተንብብ ከለኻ እግዚኣብሔር ከምዚ ክትከውን ኢኻ፣ ከምዚ ክትከውን ኢኻ፣ ከምዚ ክትከውን ኢኻ ክብለካ ከሎስ ኣብ መንፈስ ኣምላኽ ዘለዎ ቤት ጸሎት ኬድካ ድማ ብትንቢት መጺኡ ድማ እግዚኣብሔር ኣምላኽ ከምዚ ይብለካ ኣለኹ። ሎሚ እኳ ከምዚ ክትገብር ውዒልካ እሞ ከምዚ ይብለካ ኣሎ ክብለካ ከሎስ ምስዚ እንታይ ይኸውን እዩ? ትግጥጥምጥምጥም። ሽዑ እቲ ውሽጥኻ ድማ ይፍለጠካ። ኣብዚ ቃል ምርምር ኣሎ እንድዩ? ይምርምር ውሽጥኻ ፍለጠካ ሽዑ። ናይ ሓሶት ተኾይኑ ግን ኣብ ካላ ኣብዚ እውን ኣይስምዓካን እዩ። ሕጂ ኣስተብህሉ። ኣበየናይ ዘመን ኢና ዘለና? ኮንፈረንስ እንተልዩ ደድሕሪ ኮንፈረንስ ምኻድ፣ ትንቢት ኣብ ዘሎ ደድሕሪ ትንቢት ምኻድ። ዋ! ካልኣይ ነገር፣ ሓደ ነገር ክነግረኩም፣ ኣምላኽ ጽቡቕ ክገብረልካ እንድሕር ደኣ ኮይኑ፣ ህይወትካ ምስ እግዚኣብሔር ዝተስተኻኸለ ክኸውን ኣለዎ። ኣሜን። ኣሜን በሉታ። ኣሜን በሉ። ኢልካ ጸወታ ኣይኮነን ክርስትና ክነግረኩም። ምስኡ ደኺመ እንድዮም፣ ጎይታ ይርዳእካ። ዘልዕለካ እግዚኣብሔር ኣሎ። ስሙ ብሩኽ ይኹን። ኣሜን። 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 የስ፣ ሰኣን ምቕባልና እንዲና። ሓደ መምህር እንታይ ገይሩ መስለኩም? ሰልለና። ነዞም 50 ተምሃሮ ኣብቲ ክላስ ከምዚ ገይሩ፣ ሰልዲ እዚኣ ክወደሊ ኢልዎም። ብሓምሶም ኣነ፣ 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 ኣነ ኢሎም። ካብቲ ድሕሪት ግን ሓደ መጺኡ ወሲድዋ። ትልልዮም ኢኹም? ኩሎም ሕራይ ኢሎም እዮም። መጺኡ ዝወሰደ ግን ሓደ እዩ። ተዓወተ ግን ሓደ እዩ። ንሕና ድማ ልክዕ ተቐሪብና ኣሎ ጸጋታት። መጺኻ ምውሳድ ናትካ ግደ እዩ። ኣሜን። ኣሜን። ኣንታ ኣሜን በሉ። ኣሜን። ወደ መዓልቲ ኺድ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ሃሌሉያ። እምበኣር ብዛዕባ ጎይታ እንታይ ንግበር? ኣይንዓቕ። ኣብ ዘዳግም 8 እንታይ ኢሉ መሲልኩም እግዚኣብሔር? ሰብ ንውሉዱ ከም ዝቐጽዖ እግዚኣብሔር ኣምላክካ ድማ ከምኡ ከም ዝቐጽዓካ ብልብኻ ፍለጥ። ሪኢኹም? ሰብ ንውሉዱ ከም ዝቐጽዖ እግዚኣብሔር ኣምላክካ ድማ ንዓኻ ከም ዝቐጽዓካ ብምንታይ ኢኻ ፍለጥ? ብልብኻ ፍለጦ። መቕጻዕቲ እንተመጺእካ፣ ሪኢኹም? ናይ እግዚኣብሔር ምዃኑ ኣስተባሂልካ እንታይ ግበር? ቅልስ ኢልካ ተመለስ። ኣሜን። ኣሜን። ስለ ዘፍቅረካ፣ ስለ ዝፈትወካ እዩ እግዚኣብሔር እንታይ ዝገብረካ? ዝቐጽዓካ። ብቓሉ ገይሩ ዝልፍ ደብለካ፣ ስለ ዘፍቅረካ። ኢየሱስ ጎይታ እዩ። ኣሜን። ኣሜን በሉ። ኣሜን። ሃሌሉያ። ክንደይ ጥቕስታት ነይርኒ ግን ደሓን እንዳዘለልኩ ከይደ። ንምንታይ ከ ዝቐጽዓና እግዚኣብሔር? ሓደ ስለ ዘፍቅረና ኢልና፣ ተቐንዲ ግን ኣብዛ ጽሕፍ እዚኣ ካብ ዘንበብናያ፣ ካብ ቅድስንኡ ተማቐልቲ ምእንቲ ክንከውን። ኣሜን። ሰብ ካብ ርእሱ ቅዱስ ክኸውን ኣይኽእልን እዩ። ካብቲ ናይ እግዚኣብሔር ሃብቲ እንታይ ክትገብር ኣለካ? ክትማቐል ኣለካ። እምበኣር መቕጻዕቲ ክመጻካ ከሎ ካብቲ ቅድስንኡ እንታይ ክገብረካ ኢሉ እዩ? ፍረ ጽድቅኻ ምእንቲ ክበዝሕ። ኣሜን። ኣታ ኣሜን በሉለይ። ለሚነ ዶ ኣሜን በሉ ክብለኩም ኣታ። ካብ ጽድቁ፣ ካብ ቅድስንኡ ምእንቲ ክትማቐል ኢሉ እግዚኣብሔር እንታይ ይገብረካ? ይቐጽዓካ። ንዳዊት ባርያይ ድማ ጸዊዐዮ፣ ብቕቡእ ዘይቲ ቀቢኤዮ ምስ በለ ኣብ 89 መዝሙር ተሪእኩሞ፣ ደቁ ድማ ካብ መንገደይ እንኳ ተኸዱ ኢሉ ብሻወጥ ገይረ ይቐጽዖ። ካብ ንግስነተይ ግን ንዘለኣለም ኣይወጸን እዩ። ኣሜን። ኣሜን። ኢየሱስ ጎይታ እዩ። ኣሜን። ስለዚ እግዚኣብሔር ክቐጽዓና ከሎ ናይ ቅድስንኡ ተማቐልቲ ክንከውን ምእንቲ ኢና። ኣሜን። ኣሜን። ኦ ሃሌሉያ፣ ኢየሱስ ጎይታ እዩ። ኣሜን። ኢየሱስ ኣብ ልዕሊ ኩሉ ጎይታ እዩ። ኣሜን። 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 ኣብ ቀዳማይ ጴጥሮስ 5:10 ድማ እቲ ብክርስቶስ ኢየሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ ምስ በለ፣ ንቁሩብ ግዜ ሓሳረ መከራ ምስ ረኸብኩም፣ እዚኣ መቕጻዕቲ እያ። ኣሜን። ኣሎ፣ ኣታ ኣለኹም ድምፀን? እወ። ንቁሩብ ግዜ ሓሳረ መከራ ምስ ረኸብኩም፣ እሱ ከጽንዓኩም፣ ከበርትዓኩም፣ ክስልተኩም፣ ክፍጽመኩም ይኽእል። ኣሜን ዶ? ሪኢኹሞ ዶ? ንቁሩብ ግዜ ምስ ተቐጻዕካ ሲ፣ ብድሕሪኡ ኣርባዕተ ነገር ኣብ ህይወትካ ይከናወን። ትስረት ኣብቲ ኣሚንካዮ ዘለኻ። ኣብ ዘበን ዘለና ክርስትያናት ዝኸፍአ ኣሸጋሪ ኮይኑና ዘሎ ክነግረኩም፣ መሰረት። መሰረት። መሰረትካ ጥዑይ ተለይ ኮይኑ፣ ጥዑይ ዝኾነ ተኽሊ ክትገብር ኣይትኽእልን ኢኻ። ኣታ ኣለኹም ዲኹም ምሳይ? መሰረትካ ጥዑይ ኣለዎ። ሰረተ እዩ ዝብለና፣ ኣብ ከውሒ ድማ ሰረቶ። ንፋሳት መጸ፣ ማይ ድማ መጸ፣ ውሕጅ ድማ መጸ። ግናኸ ነታ ቤት ደፍእዋ፣ ተሓባቢሮም ሰለስቲኦም ኮይኖም። ግናኸ ነቕ ኣይበለትን። መሰረታ ጥዕይቲ እንድያ፣ ከመይ ኢላ ነቕ ክትብል? ርኢኹም? ንሕና ድማ ልክዕ መሰረትና ኣብ ከውሒ ክንገብር ይግባኣና። ኢየሱስ ጎይታ እዩ። ኣሜን። ስለዚ ንቅድስንኡ ተማቐልቲ ምእንቲ ክኸውን ኢሉ እዩ ኣምላኽ ዝቐጽዓና። ኣምላኽ እንታይ ዝገብረና? ዝቐጽዓና። ስለዚ መቕጻዕቲ ባህ ክብለኩም ኢለ እኮ እየ ዝዛረበኩም ዘለኹ። ኢየሱስ ጎይታ እዩ። ካብ ኣምላኽ ዝመጸ መቕጻዕቲ ተመለስ እዩ ዝብለካ። ኣየናይ ውሉድ እዩ ይብለና ቃል ኣምላኽ? ኣየናይ ኣቦ ወላዲ እዩ ሲ ንውሉዱ ሲ ከይቀጽዖ ዝገድፎ ይብለና። እንታይ ኢኻ ትብሎ ዘለኻ ድሕሪ ዘይትቐጽዖ ኾንካ? ኪድ ነጻ ኩን ኢኻ ትብሎ ዘለኻ። ድላይካ ግበር ኢኻ ትብሎ ኣለኻ። ቃል ኣምላኽ ግን እንታይ ይብለና? ከምቲ ውሉድ ኣቦ ንውሉዱ ዝቐጽዕ፣ እግዚኣብሔር ኣምላኽ ድማ ክቐጽዓካ እዩ። ነዚ ድማ ብልብኻ እንታይ ግበሮ? ፍለጦ። ኢየሱስ ጎይታ እዩ። ኣሜን። ሽዑ ቀጺሉ ድማ፣ ነጋርኩም ትኽ ዝበለ መገዲ ግበሩ። ትኽ ዝመልአ። እዚኣ ኣብ ኢሳያስ 35 እንታይ ኢልዋ? Highway of the holiness ኢልዋ። ኣሜን። ኣታ ኣለኹም ዲኹም? ኣብታ መንገዲ እዩ። ዋላ እንተ ደኸምካ ኣብታ መንገዲ ደቅስ በጃኻ። ዋላ እንተ ተሰበርካ ኣብኣ ኾንካ ዘናኒ ክመጽእ እዩ። ኣሜን። ንየማን ንጸጋም ኣይትተኣለ ኢልዎ። ኣብ ኢያሱ 7:1 ድሕሪ ዳኣ ርኢናዮ፣ ንየማን ወይ ንጸጋም ኣይትተኣለ ካብታ መንገዲ ኢልዎ። እዚኣ ዲኹም ኣብታ መንገዲ፣ ትኽ ዝበለ መንገዲ ንርእስኩም ግበሩ። ኣሜን። ኢየሱስ ጎይታ እዩ። ኣብታ ቅድስና ቦታ ንኹን። ናይ ቅድስና ቦታ ንየማን ወይ ንጸጋም ኣይትበል። ኣብኣ ኾንካ ኢኻ ትፍወስ፣ ኣብኣ ኾንካ ኢኻ ትትስእ። ኢየሱስ ጎይታ እዩ። ኣሜን። ብኸምኡ እዩ ንየማን ንጸጋም። ኣብታ ጴጥሮስ ዘንበብኩልኩም ከንብባ ከም ብሓድሽ። ምእንትዚ ነተን ዘርጋሕጋሕ ዝብላ ኣእዳውን ወለ ዝብላ ኣብራኽን ኣቕንዕወን። እዚ ዝሕንክስ ክሓዊ እምበር ከም መገዲ ምእንቲ ከይወጽእሲ ነጋርኩም ትኽ ዝበለ መገዲ ግበሩ። እቲ ዝሕንክስ ክሓዊ እምበር ካብ መንገዲ እንታይ ከይገብር? ከይእለ። ካብቲ ቅድስናስ ከይትእለ። ከይትእለ እዩ ዝብለና ዘሎ። ፈውስኻ ኣብታ መንገዲ እንተሊኻ እዩ ዝመጽእ። ኢየሱስ ጎይታ እዩ። ኣሜን። ኣብ ኢሳያስ ከም ምባል ደስ ዝብለኒ ኸኣ እሳ መገዲ ጽድቂ ኣብኣ ክትኸውን እያ። ቅዱስ መገዲ ክትበሃል እያ። እንታይ ቅድስቲ መንገዲ ክትበሃል እያ። ርኹስ ዘበለ ኣይክሓልፋን እዩ። ኣብታ ናይ ቅድስና መንገዲ መን ኣይሓልፍን እዩ? እከይ ወይ ከይሲ ወይ ርኹስ ዘበለ ኣብኣ እንታይ ኣይገብርን እዩ? ኣይክሓልፍን እዩ። ቦታ የብሉን። ሪኹም? ሪኹም? ናይ ከይሲ ዝኾነ ባህሪ ኣብ ውሽጥና እንድሕር ደኣ ኣሊና፣ ኣብታ መንገዲ እንታይ ክንከውን ኣይንኽእል ኢና? ክንከይድ ኣይንኽእል ኢና። ኣብታ ሆሊነስ፣ ኣብታ ናይ ቅድስና ቦታ ክንኣቱ ኣይንኽእል ኢና። Do you understand? ተረዲእኩም ዶ ዝብለኩም ዘለኹ? ኣብታ ቅንዕቲ መንገዲ ቅድስና ዝተመልኡ ሰባት ጥራይ ወክ ዝገብርዋ፣ ኣብኣ እዩ እግዚኣብሔር ክንከይድ ደልየና ዘሎ። ኢየሱስ ጎይታ እዩ። ኣሜን። ኣብ ምሳሌ 4:14 እውን ኣብኡ ኣሎ፣ ረእይዎ ብዛዕባ እንታይ ከም ዝብል። ከም ወጋሕታ ይብላ። ኣሜን። ኢየሱስ ጎይታ እዩ። እንታይ እዩ ሽዑ? እታ ናይ ኢሳያስ እየ ንምባል ኣለኹ። ርኹስ ዘበለ ኣይክሓልፋን እዩ፣ ናታቶም ጥራይ እያ። እቲ ብኣ ዝኸይድ ዓሻ እኳ እንተኾነ ኣይክጋገን እዩ። ዋላ ዓሻ እኳ እንተኾነ ኣብታ መንገዲ ዘሎ ኣይክጋገን እዩ። ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ይርዳእና ኣሎ እዚ ቃል ኣምላኽ ዝዛረበና ዘሎ? ብሓቂ እታ መንገዲ ኣለና ዲና ኩላህና? ናበይ ኣስተብሃሉ ኩልኻትኩም? ኢየሱስ ጎይታ እዩ። ትኽ ዝበለት መንገዲ ኣብ ህይወትና፣ ኣብታ ቅድስና ዘለዋ መንገዲ፣ ኣብታ ናይ ክርስቶስ ህላውነት ዘለዋ መንገዲ። ኣብ ቃል ኣምላኽ ማቴዎስ 7 እንታይ ይብላ? በታ ገፋሕ ብዙሓት እንታይ ክኾኑ እዮም? ክኸዱ እዮም ይብለና። ኣብቲኣ ግን ሒደት ጥራይ እዮም ዝኸዱ። መእተዊኣ ጸባብ፣ እታ መገዳ ድማ ቀጣን። ክትጅምራ ከለኻ ቀጨውጨው ተብል፣ ጽልግልግ ዝበለት። ሞር እንድሕር ደኣ ሰጒምካ ኣብኣ ግን ጸኒዕካ እናበርሀት፣ ከም ናይ ወጋሕታ ብርሃን እንዳኾነት፣ እናደመቐት፣ እናደመቐት ናብ መን ትእቱ? ናብ ጎይታ፣ ናብ ሕቑፊ ጎይታ ትእቱ። እታ ሓንቲ መገዲ ግን ኣጀማምርኣ ብርሃን እዩ ዝመስል፣ ሓጎስ ዘለዋ እውን ትመስል። እንዳኸድካ ክትከይድ ከለኻ ግን እንታይ እንዳኾነት ትኸይድ? እናጸልመተት፣ እናጸልመተት ናብ ሕቑፊ ሰይጣን ከኣ ትወስደካ። ሕጂ ንርእስኹም ትኽ ዝበለ መገዲ ግበሩ ክብለና ከሎ፣ እዛ ኣብ ኢሳያስ ዝብላ መገዲ ጽርግያ፣ ቅድስቲ መገዲ ድማ ክትበሃል እያ። ሪኹም ባህሪ ኣሳ ተቐይምካ ከለኻ ኣብኣ ክትኣቱ ኣይትኽእልን ኢኻ። ኮሪኻ፣ ኣቱም ሰባት ኣብዚ ቤት ኣምላኽ እኮ እየ ዝብለኩም ዘለኹ ሕጂ። ኣብዚ ቤት ኣምላኽ ሲ ተጓኒጽኩም ትኸዱ ሰባት እኮ ኣለኹም። ሪኹም? ኢየሱስ ጎይታ እዩ። ብጅምላ ምስባኽ መቸስ ቀሊል እንድዩ፣ ጥዑም እንድዩ። እግዚኣብሔር ከምዚ ይብል ኣሎ ምባል ቀሊል። ግን ታርጌት ኣብ ውሽጢ ኣብዚ ኢኻ ክትጥንቀቕ ዘለካ። ሪኹም? ሕጂ ተቐይምካ ትኸይድ ድሕር ደኣ ኣሊኻ፣ ጎኒጽካ ንሰብ ትኸይድ ድሕር ደኣ ኣሊኻ፣ ንዓኻ እዩ እቲ መሰጅ። ነንሕና ግን ክንፋቐር። ፍቕርና ሪኦም ድማ ኣህዛብ ናበይ ክመጹ? ናብ ቤት ኣምላኽ። ናብ ቤት ኣምላኽ ዘየምጾም ዘሎ ምኽንያት ስለ ዘይመስከርና ይመስለኩም ይኸውን? ኣይኮነን። እቲ ኣብ ውሽጥና ዘሎ ዘይምግጥጣም፣ ዘይምፍቓር እንታይ ይገብሩ? ይገርመኩም እዩ። ህዝብና ንዓና እዩ ዝጽበ ዘሎ። መንግስትና ንዓና እዩ ዝጽበ ዘሎ። ዋ፣ መን ደለዩ መፍትሒ? ብዘይ ወንጌል ዶ ካልእ መፍትሒ ኣሎ እዩ? ንሃገር እኮ መፍትሒ ዝኾና መን? ክርስቶስ ጥራይ። ኢየሱስ ጎይታ እዩ። ኣለኹም ዲኹም ምሳይ? ነዚ ነገር እዚ ክንገብር ኣታ ንእሽቶ መጓሰ እዩ ዝብለና ቃል ኣምላኽ። ንእሽቶ መጓሰ ንዓና ይጽበ ኣሎ። ሓንቲ ነገር ክነግረኩም፣ እስኪ እዚ ኩሉ እዚ ሚኒሶታ ዘሎ ኩሉ ካብ ዝተፈላለየ ሃይማኖትን ገለን መጺኡሲ ሎማዓልቲ ዱብ ተትብለና ኣብዚ ዱብ ተትብለና ኣንተ ከም 3000 4000 እየ ዝዛረበኩም ዘለኹ እኮ ኣነ። ናይ ድሕነት ክትምህር ብቑዕ ዲኻ? ወዲ መዝሙር ክትምህር ብቑዕ ዲኻ? ክትጥምቕ ከ ብቑዕ ዲኻ? ወረ ገበርካ ሓደ ደኣ ስሙኻ ክጽለ እንተኾይኑ ከ እቶም ኣገልገልቲ ዘለዉ ጥራይ ዳ ከመይ ኢልካ ክትብሎም? ተረዲእኩም ኣሎ ዶ? ኣምላኽ ነዚ እኮ ይጽበየና ኣሎ። ንምንታይ ዲለ ይኸውን ናይ ዓድና ነገር፣ ናይ ህዝብና ነገር? ኣነ እኮ ትኾኑ ዶ? ካልእ ሃገራት ንወንጌል ክብሉ ከለዉ በቃ በዓል ቻይና ሲ በቃ ወንጌል በቃ ኣጥለቕሊቕ ትብሉ ብዛዕባ ዓድና እዩ ትኾኑ ዶ? ንዓይ ጥምት እግዚኣብሔር። ዲመስለኩም ኣምላኽ ሲ ናይ ምድሪ መንግስታት ሲ ይኽልክሎ ወንጌል ምስባኽ? ኣብ ኣኽራን ኤርትራ ሰንደቕ ዕላማ ናይ ወንጌል ክስበኽ ሲ ሰባት ይኽልክልዎ ኢልኩም ትግምቱ? ኖ! ዋ፣ ተራእዩ ዘይፈልጥ? ንየሱስ ክኽልክልዎ? ዋ፣ ናይ ነገስታት ንጉስ፣ ናይ ጎይቶት ጎይታ፣ ሓንቲ ቃል ተዛሪቡ እኮ እዩ። የሱስ ዝብል ቃል እንተሰሚዑ ኣብ ሲኦል ሲ ምንቅጥቃጥ ይኸውን። መሰረት ናይ ሲኦል ሲ ይንቀልቀል፣ ይንቅጥቀጥ። ኣጋንንትን ሰይጣንን እንታይ ይኾኑ? ፈርፈር ፈርፈር ይብሉ። ኣብ ምድርና ዳ ሓንሳእ ኣዊጀ ኣለኹ እንተኢሉ እኮ ኣደባባይ ከይተረፈ ይጽዋዓና በዓል ዕድመና። ችቸሮ ከይተረፈ ጎላጉል ኤርትራስ ዕድመና። ግናኸ ናህና ምድላው እግዚኣብሔር ይደሊ ኣሎ። ናህና ምድላው። እቲ ቀዳማይ ከኣኒ ብቅድስና ምንባር። ነቶም ዘፍቅሩኒሲ ርእሰይ ይገልጸሎም እዩ ቃል ኣምላኽ። ኣሜን ዶ? ርእሰይ ይገልጸሎም ክትብሉ ከለኹም ሕጂ ከምዚ ክስታይ ይመስለኩም። ከምዚ ሕልሚ ገለመለ ጥራይ ከይመስለካ። ብቓሉ ጥራይ ይኹን፣ ብጉዶ እዩ ዝመጻካ። ኣሜን። ብጉዶ። ብጉዶ። ሕጂ ዳ እንታይ ይመስለኩም? ኣብቲ ናይ ክርስትና ዓለም፣ ኣብቲ ናይ ክርስትና ዝበሃል ጎይታ ምግላጽ እዩ። ኣብ እስልምና እዩ ዝግለጸሎም ዘሎ ሕጂ። ይሁዳውያን እዩ ዝግለጸሎም። ብጉዶ መጾም ኢየሱስ። ብጉዶ እየ ዝብለኩም ዘለኹ። ፊዚካል ከምዚ ጌርካ ከም ትንክፍዎ። ነቶም ዘፍቅሩኒ፣ ንሳቶም ሲ ኣበይ ኔርና ንሕና እንዲዮም ዝብሉ ዝሰምዕዎ እቲ ድህነት። እዋይ፣ ከምዚ ድዩ ታዲያ ደሓን ምስ በሉ፣ ሓሙሽተ ግዜ እንዲዮም ዝሰግዱ ነይሮም ንመዓልቲ። ሕጂ ግን የሱስ ኣሚንካስ ናይ ዘለኣለም ርስቲ ክትረክብ ኢኻ ምስ ተባህለስ፣ ልቡ ክፍት ኣቢሉ ዝቕበሎስ፣ ሽዑ መንፈስ ኣምላኽ ድማ ኩሉ ኣጎብልል ኣብሎ። ወይለ፣ ብቋንቋታት ክጅምር ወለ። እንታይ ኢላ እዚ? ብስምላህ ይብል ነበረ፣ ናብ ካልእ ተቐይሩ በቃ። ሽዑ ነገራት ምስ ቀየረ፣ ጎይታ ድማ ደበኽ ኢሉ መጾ። ኣሜን። ኣነ እየ መገድን ሓቅን ህይወትን ይብሎ። ኣሜን። ኣሜን ዶ? ኣሜን። ኢየሱስ ጎይታ እዩ። ኣሜን። ሓደ ሓደ ግዜ ኣብ ቤት ኣምላኽ ብዙሕ ምጽናሕ እንታይ ይገብር ይመስለኩም? የደንዘካ እዩ። ካብ ምጽላይ ትዝሕትል ወጸሊና ኢና። ብዛዕባ ዓድና እኮ ተጸሊና። ጸሊ ከም መልሽካ እምበር። ኢየሱስ ጎይታ እዩ። ኣሜን። ናብ መወዳኢ ቀሪበ እየ። እምበኣር እቲ መጨረሻ ብዘይ ቅድስና ሓደ እኳ ንእግዚኣብሔር ኣይክርእዮን እዩ። እቲ ኩሉ ኣርሕቕዎ ክንብል ዝጸናሕና፣ ንሓጢኣት ሰዓርዎ ዝበልዓና፣ ንምንታይ ክንኣቱ ኢና? ታርጌትና ናበይ እያ? ብቅድስና ምእንቲ ክንነብር። ኣሜን። ቅድስና ማለት ክንብል ከለና ተረድኡ፣ ምፍላይ ማለት እዩ። ካብ ዓለም ተፈልየ ኣተሓሳስባ እንተ ደይብልካ፣ ናይ ገዛኻ ኣቀማምጥኡ፣ ኣቑሑትካ ኣቀማምጣ እኳ፣ እቲ ዲቪዲታት እኳ፣ ርኢኹም፣ እቲ ዲቪዲ፣ ኣለኹም ንምሳይ? ኣብ ዓለማዊ ገዛን ኣብ ገዛኻን ዘሎ ዲቪዲ ዘሰይም እንተኾይኑ፣ ጸገም ኣለካ። እወ፣ ካብ እምነት ዘጉድለካ፣ ቃል ኣምላኽ ከይተንብብ ግዜኻ ዝመጥጥ ኣብ ገዛኻ እንድሕር ተሰሪዑ ኣሎ ኮይኑ፣ ኣቀማምጣኻ ኩሉ እዚ እንታይ ይመስለኩም? ምፍላይ ኣይተፈለኻን ኣለኻ። ኣተሓሳስባና ክፍለ ኣለዎ፣ ኣረኣእያና ክፍለ ኣለዎ፣ ኣሰማምዓና ክፍለ ኣለዎ፣ ኣካይዳና ክፍለ ኣለዎ ካብ ዓለም። እዚ እዩ እቲ ቅድስና ዝበሃል። ኣሜን። ዕላልና ክፍለ ኣለዎ፣ ኣብ ስራሕና እሙናት ምዃን ክፍለ ኣለዎ። ኣታ ምሳይ ኣለኹም? እወ፣ እሱ እዩ። ምፍላይ፣ ቅድስና ማለት ምፍላይ እያ። እንታይ ይብል ኣብ ቃል ኣምላኽ? ቅዱስ ከረን ይብል፣ ቅዱስ ህዝቢ ይብል። ቅዱስ ሰብ፣ ቅዱስ ኣገልጋሊ ይብል። ኣሜን? ኣሜን በታ? ኣታ ኣሜን በሉ። ቅዱስ ምድሪ ኢልዎ። ንሙሴ እንታይ ኢልዎ? እዚ እተቐደሰ ምድሪ እዩ። ኣሳእንካ ኣውጻዮ። ንኢያሱ ድማ ከማይ ኢልዎ ልክዕ። እዚ እተቐደሰ ምድሪ እዩ። ሳእንኻ ኣውጽእ። ርኢኹም? ቅዱሳን ዶ ሰሚዕኩም ኣለኹም ክዘርብ? ንሳቶም እኮ ቅዱሳን እዮም። ናብ ማሕበር ቅዱሳን ንኺድ። ርኢኻ? ርኢኹም? እቲ ኣይደንቲቲ ናትካ እዚ እዩ። ኣይደንቲቲ ናህና ቅዱሳን እዩ። ቅዱሳን ከዓ ክንከውን ኣለና ማለት እዩ። ፌክ ዝኾነ ኣይደንቲቲ ጌርካ ክትከይድ ኣይትኽእልን ኢኻ። ልክዕ ከምቲ ዝበሃለካ ኮንካ ክትርከብ ኣለካ። ኣሜን። ኣቱም ሰባት ርዳእኩም ዘሎ ዓለማውያን መሓዙትካ ከም ቅዱስ ክፈልጡኻ፣ እሱ ደኣ እሞ ከምዚ ዕላል እኳ ዘይፈቱ ክብሉ ኣለዎም። ኣሜን። ሳብጀክት ቀይሩ ክብሉ ኣለዎም። ኣታ ኣለኹም ዲኹም ምሳይ? የሱስ ጎይታ እዩ። ኣሜን። ኣብ ዘዳግም 23:14 ቃል ኣምላክ ከምዚ ይብል፣ እግዚኣብሔር ኣምላክካ ምእንቲ ከድሕነካ፣ ንጸላእትኻ ድማ ኣብ ኢድካ ምእንቲ ክህበካ፣ ብማእከል ድንኳንካ ክሓልፍ እዩ እሞ፣ ገለ ዘሕፍር ነገር ከይረኽበልካ፣ ገጹ ድማ ከይመልሰልካ። ገጹ ድማ ከይመልሰልካ፣ ድንኳንካ ዝተቐደሰ ይኹን። ኣየናይ ድንኳን እዩ ዝዛረብ ዘሎ? እቲ ንነብሮ ክዳን ኣይኮነን ዝዛረብ ዘሎ። እዚ ድንኳን እዚ እዩ ዝዛረብ ዘሎ። እግዚኣብሔር ኣምላክካ ከድሕነካ ክመጽእ እዩ። ንጸላእትኻ ድማ ኣብ ኢድካ ክህበካ ክመጽእ እዩ። ግናኸ ብማእከል ድንኳንካ ድማ ክሓልፍ ክመጽእ እዩ። ዘሕፍር ነገር እንተልይካ ሕቁ ክህበካ እዩ። እንተዘይብልካ ግን ብማእከል ድንኳንካ ክሓልፍ እዩ። ኣሜን። ኢየሱስ ጎይታ እዩ። ንጸላእትኻ ኣብ ኢድካ ክህበካ። ኣብ ኢሳያስ 13 ድማ 3 ከምዚ ይብል ቃል ኣምላኽ፣ ስምዑኒ፣ ስምዑኒ፣ ፎካስ ግበሩ ናባይ። ነቶም እተቐደሱለይ ኣዚዘዮም ንጀጋኖይ፣ ብኽብረይ እልል ንዝብሉ ድማ ቁጥዓይ ንኽፍጽሙ ጸዊዐዮም ኣለኹ። ኣሜን። ሰምዑ ኣለኹም ኣታ ምሳይ? ቁጥዓ ዶ ክትፍጽም ትደሊ ኣብ ልዕሊ ጸላእትኻ? ኣብ ልዕሊ ኣጋንንቲ ቁጥዓ ክትፍጽም፣ ኣብ ልዕሊ ጠንቆልቲ ዶ ቁጥዓ ክትፍጽም ትደሊ ኣለኻ? ነቶም እተቐደሱለይ። ኣሜን። ከይተቐደስካ ዝኸውን ነገር የለን። ስምዑኒ። ነቶም እተቐደሱለይ ጸዊዐዮም ንጀጋኖይ፣ ብኽብረይ ድማ እልል ንዝብሉ ቁጥዓይ ንኽፍጽሙ ድማ ጸዊዐዮም ኣለኹ። ኣሜን። ኣብ ዘሌዋውያን 17 ድማ ይብል ቃል ኣምላክ ክዛረብ ከሎ፣ ኣነ ቅዱስ እየ እሞ ይብል ቃል ኣምላክ። ኣቱም ሰባት ብሕልሚ ዝረኣኽዎ ስብከት እየ ዝሰብከልኩም ዘለኹ። ኣነ ቅዱስ እየ እሞ ንስኻትኩም ድማ ቅዱሳን ኩኑለይ። እቲ ዝቕድስ ድማ ኣነ እግዚኣብሔር እየ ኢሉ። ኣሜን። ቅድስና እንተጎዲልካ እኮ ቅድስና ክትቀድሕ ትኽእል ኢኻ። ኣሜን። ምሳይ ኣለኹም? ኢየሱስ ጎይታ እዩ። ኢየሱስ ኣብ ልዕሊ ኩሉ ጎይታ እዩ። ኣብ ልዕሊ ጸላእትኻ ብዓወት ክትወጽእ እንታይ ክትኮን ኣለካ? ክትቅደስ ኣለካ። ኣሜን። ሃሌሉያ። ክጎይ ደሓን። ኣብ ካልኣይ ቆሮንቶስ 7:1 ድማ ኣብ 6 እንታይ ይብለና? ተፈለዩ፣ ንስኻትኩም ቤት መቕደስ ኣምላኽ ኢኹም። ብርሃን ጸልማት ሕብረት ኣለዎ። ሓቂ? ኣንታ ኣለኹም ዶ? እንታይ ሕብረት ኣለዎ ኢሉ ምስ ተዛረበ፣ ሽዑ ኣብታ 7 ምዕራፍ ክጅምር ከሎ ቁጽሪ 1 እንታይ ይመስለኩም? እምበኣርከ ኣቱም ፍቑራተይ፣ እዚ ተስፋታት ካብ ዝህልወኩም፣ ኣየናይ ተስፋ? እዚ ክዛረበሉ ዝጸናሕኩ ርኢኹም ዶ? መቕደስ ኣምላኽ ኢኹም፣ ኣቦ ክኾነኩም እየ፣ ንስኻትኩም ድማ ውሉደይ እንዳበለ ምስ ተዛረበሲ፣ እዚ ተስፋታት እንዲ ሓቀይ? ሽዑ እምበኣርሲ ኢሉ፣ ኣቱም ፍቑራተይ፣ እዚ ተስፋታት ካብ ዝህልወና፣ ብፍርሃት ኣምላኽን ቅድስና እናመላእና። ቅድስና እንታይ እናገበርና? እስኪ ዓው ኢልኩም በልዎ። እዚ ቅድስና ማለት እዩ፣ ሕድር ኢሉ ጠጠው ዝብል ኣይኮነን ማለት እዩ። እንታይ ደኣ? ዝምላእ ማለት እዩ። እንድሕር ምላእ ኮይኑ ድማ እንታይ ይኸውን ማለት እዩ? ይጎድል። ምሳይ ኣለኹም ዲኹም? ይጎድል፣ ይመልእ፣ ይጎድል፣ ይመልእ። ንሕና ግን እንታይ ክንገብር ኢና ተጸዊዕና ዘለና? ክንመልኦ። ንምንታይ? ተስፋታት ስለ ተዋሂብና ዘሎ። ንምንታይ? ቤት መቕደስ ኣምላኽ ኢና ተባሂልና ዘለና። ቤት መቕደስ እንድሕር ደኣ ኾንካ፣ ነቲ ቅድስና ውሽጥኻ ዘሎ እናመላእካዮ፣ እናወሰኽካሉ ክትከይድ እዩ ዘለካ። ኢየሱስ ጎይታ እዩ። ምሳይ ኣለኹም ዲኹም? ክንመልኦ ይግብኣና። እዚ ተስፋታት እዚ ካብ ዝህልወና፣ ቅድስናና እናመላእና። ኣሜን። ሪኹም? ለዘበን ካብ ዘለኻዮ ንዓመታ ሞር እተቐደስካ፣ ንዑ ናብኡ ዝመጽእ ሰብዓ ጎይታ ዝመጽእ እንዳተቐደስካ፣ እናተቐደስካ ክትጸንሕ ከለኻ፣ ናይ ጎይታ ምጽኣት ንዓኻ እንታይ እዩ? ፌስታ እዩ። መርዓኻ እዩ ማለት እዩ። ኮንፊደንስ ድማ ኣለኩም ክነግረኩም፣ ጎይታ ክመጽእ ከሎ ሕጂ ኣብ ውሽጥኻ ኮንፊደንስ ይፍለጠካ። ሎማዓንቲ እንተትኸውን ትብል፣ ማራናታ እያ። እታ ቃል መቸስ ጎይታ የሱስ ቀልጢፍካ ንዓ ክትብል ከለኻ ሲ ተዳለኻ ክትኮን ኣለካ። መቸስ ገለ ነገር ሕርር ሒዝካ ኣብዚ ተቐይምካ ከለኻ ምስ ሰብ እናተሰከፍካ ኣለኻ ኣይትብልን ኢኻ። ኢየሱስ ጎይታ እዩ። ኣሜን። ከራግፈና እኮ። እዩ። እግዚኣብሔር እኮ ይዛረብ። ንገለ ዘለፋ እኮ እዩ ንገሌና ዘረባ። ኣብ ቅድሚ ተለና እኮ ዘለፋ እዩ። ግን ንዘፍቅረካ፣ ስለ ዘፍቅረካ ኢሎም እዚ ቃል ዝሰምዕ ዘለና። ተፈለ። ኣሜን። ኣታ ክርስትና ማለት ኣታ ንዝበደለካ ከይድካ ኣብ ትሕቲ እግሩ ውድቕ ኢልካ ኣትሓውን ይፈትወካ እዩ። ወላ ወዲቕካ ከላ ይርገጽካ ክመልሹ። ክብረት ይንዓኻ። እግዚኣብሔር እንታይ ይገብረካ? ነቶም ትሕት ዝብሉ እዩ ዘልዕል እግዚኣብሔር። ኣሜን። ኢየሱስ ጎይታ እዩ። ኣሜን። ኦ ኢየሱስ ኣጽርየና። ኣሜን ዶ? ኣብ ቀዳማይ ጴጥሮስ 1:15ን 16ን ድማ ኣነ ቅዱስ እየ እሞ ቅዱሳን ኩኑ ኢሉ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸዋዓኩም እንታይ ዝኾነ? እስኪ ቅዱስ ዝኾነ በሉ። ንስኻትኩም ከኣ ብኹሉ ንብረትኩም፣ ብኹሉ ንብረትኩም እንታይ ኩኑ? ቅዱስ ኩን። ዋላ ንስኻ እያ ሎሚ ቅድስና ክትህሉ ክትከውን ዘለዋ። 14፣ ዘካርያስ 14፣ እቲ ድስቲ ድማ ንእግዚኣብሔር ዝተቐደሰ ኸውን እዩ። ክዳንካ ዝተቐደሰ ኸውን ኣሎ። ኦ፣ መጽሓፍ! ኣይ፣ እዚ ዲና ቤት ኣምላኽ ተባላሹ ዘሎ። ሪኦም ቅዱስ ክዳን ኣሎ፣ እዚ ቅዱስ ክዳን ኣሎ። ብሩኻት ኣዴታት፣ ጎይታ በረኸትክን ኣካዳድናኽን። እወይ፣ ይባርክክን። ኣሜን ዶ? ኣታ ስምዓኒ፣ ኣቲ ናእሽቱ ስምዓ። ኢየሱስ ጎይታ እዩ። ቅድስና ኣብ ኣለባብሳኻ፣ ክዳንካ ከይተረፈ ቅዱስ ክኸውን ኣሎ። ኣብ መዝሙር 118 ከምኡ እዩ ዝብለና፣ ቁጽሪ 3 ድሕሪ ተሪእናዮ። እቶም መንእሰያት ድማ ቅዱስ ልብሲ ለቢሶም ይውጽኡ። ኣሜን። እወ፣ ቤት ኣምላኽ ሎሚ፣ ገሊኡ ድማ ስሕተት ዝኾነ ምህሮ ኣሎ እንድዩ። እወ፣ ኣብዚ እየ ዝዛረብ ዘለኹ፣ ስምዕዎ እቶም ከምኡ ትምህሩ። እወ፣ ሎምሲ ክስታይ ኮይነ መፅየ። እንታይ መሲልኩም? እወ፣ ሓቂ ክንዛረብ። እ? ኣሜን። ኢየሱስ ድማ ሪእኹሞ ዶ? ኢየሱስ ጎይታ፣ ኣታ ዝብሩኽ ኢየሱስ። ኣሜን። ስሙ ብሩኽ ይኹን። ክምህሮም ከሎ ነቶም ፈሪሳውያን ሲ፣ ንሶም፣ እሶም ተለማመድዎ፣ እሶም ዝዓበይሉ፣ እሶም ድማ ዲግሪ ዝሰቐልዎ፣ ክቕጥቅጦም ክቕጥቅጦም ከሎስ ክቐትልዎ ደለዩ ይብለና። ካብ ማእከሎም ድማ መሽኮት ኢሉ ወፀ ይብለና። ኣሜን። ንየሱስ ክሰጉ ዘይሓፈሩ፣ ንየሱስ ክጸፍዑ ዘይሓፈሩ፣ ንየሱስ ጭሕሙ ክምንጭቱ ዘይሓፈሩ፣ ንዓኻ ደኣ መን እዩ ክሕፈረልካ? እዚ ክርስትና ከምዚ ዋጋ እዩ ዘኽፍል። ንኸምዚ ድሉዋት ክንከውን ኣለና። ኣሜን። ኣንታ ኣሜን በሉ። እቲ ንዓይ ዝረኸቦ ዘበለ ንዓኻትኩም ድማ እንታይ ክገብረኩም እዩ? ክረኽበኩም እዩ። መከራ ረኺቡ ዶ? ክንረኽቦ ኢና። መይቱ ዶ? ክንረኽቦ ኢና። ተጸሪፉ ዶ? ክንጽረፍ ኢና። ከቢሩ ዶ? ክንከብር ኢና። መወዳእታና ግን እንታይ እዩ? ንኽብሪ። ኣሜን። ኣሜን ዶ? እዚ እንታይ ይመስልኩም ውግእና? ኣየ፣ እንታይ እሞ፣ ኣታ እቲ ግዜ ኣሎ ድዩ? ኢየሱስ ጎይታ፣ ኣነስ ከም መልሸ እንዲ ደንዲ ደንዲ በቃ። ኣብ ኣሜሪካ ሕጂ እንዲኹም ጸላኢና ንዓና፣ ኣብ በዓል ቻይና፣ ከም በዓል ዓድና፣ ኖርዝ ኮርያ ዓይነት ገለ መለ፣ እቲ ውግእ፣ እንታይ መሲልኩም? ሰይጣን እዩ። 90% እንታይ ክገብር? ኣታክ ክገብሮ። ሰይጣን፣ ሰምዓ ኣለና? ኦኬ። ኣብ ኣሜሪካ፣ ገምጥልዋ። ስጋ 90% ትወስድ ኣላ። ሰይጣን ሓንቲ ምዱና እዚኣ 10% እያ። ይርዳእኩም ዶ? ኣታ ይርዳእኩም። ኣነ ይርዳእኩም ኣሎ። ይርዳእኩም ኣሎ? 90% ስጋ እዩ ዝዋጋእካ ዘሎ። ሕጂ ስኢልካ በየሱስ ስም ኣይትበል ኣብኡ ኮንካ። ነቲ ጴጥሮስ ትሪኦ ኣለኻ ነብስኻ ኢኻ። ንዑ ኢኻ ጠጠው ኣብሎ ትብሎ። ጉሽም ከተብሎ ዘለካ። ኖ፣ ኖ፣ ክትጸውም ኢኻ ክትብሎ ኣለካ። ኣሜን። ኣይትኽደንን ኢኺ እምቢ። እዚ ናይ ቅለት ክዳን እዩ። ናይ ስርኤል ይብላ ዓድና፣ ስርኤል። ናይ ስርኤል ክዳን እዩ። ናይ ስርኤል ክዳን እዩ። ኣይትገብርን ኢኺ። ልዝብ ትኾንኪ ኢኺ ሎሚ ትኸዲ። ደርብዮ። እዚ ናይ ሃሊውድ ክዳውንቲ ዲዛይናት ገለ ጥቕልል ኣቢልካ ኣብ ጋርቤጅ እትዎ። በኢየሱስ ክርስቶስ ስም ኣብ ጋርቤጅ እትዎ። ኣሜን። ዲዛይን፣ ኣብ ሃሊውድ ዲዛይን ዝኾነ ክዳውንቲ። እወ ንዓኽን እየ። ንመን ደኣ? ምሳይ ዲኹም ዘለኹም? እወ። ቤት ኣምላኽ፣ ቤት ኣምላኽ፣ ቤት ኣምላኽ ጥራይ ኮንካ ንኸምኡ ተኸዲንካ ትመጽእ። ኣብ ትኸዶ ዘበለ ንስኻ እንታይ ኢኻ? ቤት መቕደስ ኣምላኽ ኢኻ። ተዘዋዋሪ ቤት መቕደስ ኢኻ። ተዘዋዋሪ። ብህይወትካ በለባብሳኻ እዩ ሰባት ናብ ቤት ኣምላኽ ዝመጹ። ኣሜን። ብቅድስናኻ እዩ ናብ ቤት ኣምላኽ ዝመጹ። ኢየሱስ ጎይታ እዩ። ሰብ ብኹሉ ንብረትኩም እንታይ ኩኑ ይብለና ኣሎ እዚ? ከምቲ ኣምላኽኩም ቅዱስ ዝኾነ ንስኻትኩም ድማ ብኹሉ ንብረትኩም ማለት ዋላ ኣብ ገዛኻ ዘሎ ኣቑሑት ኩሉ ነገር ብቕንዕና ዝመጸ። ሎሚ እዚ ወለዶ እዚ ርጉም ወለዶ ኢና ዘለና። እንታይ ኢልዎ ቃል ኣምላኽ ክዛረብ ከሎ? ዘማውን ሓጥእን ወለዶ ኢሉ። ሓቀይ? ሪኹም? በቋራጭ ሃብታም ምዃን። ዝግበር ኣብ ፓርኪንግ ሰሪሕካ ሃብታም። ሪኹም፣ ሪኹም፣ ሃብታም። ዋላ መንፈሳዊ ክትብሉ ትሰርቁ። ከመይ ኢልና ደኣ ክንነብር ንብሉ ገሊኦም። እወ፣ ሰንቢደ። ትብሎም ኣቋራጭ። ብኩሉ ነገር ኣቋራጭ። መንፈሳዊ ኣገልጋሊ ምዃን ኣቋራጭ። ዋላ ኩሉ እኮ ኣቋራጭ። ሰብ ኣለዎ። ሰብ ኣለዎ ኩሉ ነገር ኣቋራጭ። በቃ፣ እታ እዞም ናይ ቀደም ኣቦታትና ብሩኻት። ጽዒሮም፣ ግዒሮም። ሎሚ እኮ ኣቋራጭ ሃብታም ክኸውን ይደሊ። ኣቋራጭ ምሁር ክኸውን ደሊ። ዋላ ዲፕሎማ ናይ ዩኒቨርሲቲ ጎዝዮም ጸኒሖም። ካብ በዓል ህንዲ እውን ግዛእ እዩ ሰሚዐ። ሪኹም፣ ሪኹም። ብኩሉ ኣቋራጭ። ኖ፣ ኖ፣ ኖ። ከምኡ ዝበሃል የለን ኣብዚ መጽሓፍ። ስቴፕ ባይ ስቴፕ ኢኻ ትኸይድ። ኣሜን ዶ? ኣሜን በሉ። ስለዚ እንታይ ይብለኩም? ንብረትኩም ኩሉ ቅዱስ ይኹን። ኣብቲ ቤትካ ትቕድሰሉ ጎማኻ ዕሽር ተኸፍለሉ ይኹን። ኣሜን ዶ? እዋ፣ ገሌና እኮ እቲ ጎማ እኮ ናይ ጎይታ እዩ። ዕሽር ተለይ ትኸፍል ኮንካ እኮ ኣምሊቑ እኮ ድርብያ ይፍታፍሪ ወይ ሓደ መዓልቲ። ናተይ እንድያ ክብለካ እዩ። ይርዳእኩም ዶ? ዕሽር ካለይ ትኸፍል ኮንካ ማለት እዩ። እዛ እግሪ መንገዲ ያው ከሎ። ኢየሱስ ጎይታ እዩ። ኣብ ሮሜ 12:1 ነውጽእ ኩላህና። እዚኣ ከም መዛምራን፣ ከም ኣገልገልቲ ኣብ ዝኾነ ኩርናዕ ኣገልግሎት ዘለና ከነስተብህላ ዝግባኣና እዩ። ኣብ ዝኾነ ኣብ ቤት ኣምላኽ ኣገልግሎት ዘለኹም ኩላህና ነስተብህላ። ንኣምላኽ ከነገልግል ከለና ሓንቲ ኣኽሊል ሓወይ ዓንቶ ክዛረብ ከሎ ነዚ ሓገዝ ሰንበት ዝመጽእ ዘሎ ገሊኡ ሰባት ቮለንተሪ እዩ። ንኻልእ መዓልቲ ከይደግማ እየ ደግማ ዘለኹ። ኣብ ቤት ኣምላኽ ቮለንተሪ ዝበሃል የለን። ቮለንተሪ የለን። እቲ ወርድ የለን ኣብ ቤት ኣምላኽ። ቮለንተሪ ዝሰርሕ የለን። ኩላህና ኣብ ሰማይ ዓስቢ ኣለና። ኣሜን። ኣለኹም ዲኹም? ኣሜን። ፍልልይ ዶ ሪኢኹሞ? ፓስተር ፉል ታይም ኣገልጋሊ እዩ፣ ሓቀይ? ኣነ ማይ ኣገልግል ኣለኹ። ቮለንተሪ ግን ኣይኮንኩን ኣነ። ኣሜን። ምሳይ ኣለኹም ዶ? እዚ ወርድ እዚ ቃል ኣምላኽ መንፈሳዊ እውን ኣይኮነን። ሕራይ? ቮለንተሪ የለን ኣብ ቤት ኣምላኽ። ንሕና ኩላህና ሰብ ዓስቢ ኢና። ኣሜን። ኣብ ሰማይ ዓስቢ ኣለና። ኣብ ሰማይ ደሞዝና ኣለና። ኣሜን። ኢየሱስ ጎይታ። ሶ ሰንበት ተገልገልኩም ቮለንተሪ ኢልኩም ክሳይ የለን። ተገልግል ኢኻ ዘለኻ ንኣምላኽ። ኣሜን ዶ? ኢየሱስ ጎይታ እዩ። ኣብ ሮሜ 12:1 ኢለኩም እምበኣርሲ፣ መቸስ እምበኣርሲ ኣብ መሊኣ ኣለኩም። ቅድሚኡ ስለ ተዛረበ እዩ እምበኣርሲ ዝብል ዘሎ። ሃሌሉያ። ቅድሚኡ ስለ ተዛረበ እዩ እምበኣርሲ ይብል ኣሎ። ሰሚዕኹም ዘለኹም ብናይ ዓድና ናይ ለባማት ኣዘራርባ ባይቶ ድማ እምበኣርሲ ክስቶ ሓወይ ከምዚ ካብ በለ፣ ኣቶ ርእሶም ከምዚ ካብ በሉ ኢሉ ይጅምር። ኢኹሞ ክዛረቡ ጸኒሑ ነቲ ዝተዛረቡስ የጽንዓሉ እዩ ዘሎ ማለት እዩ። ኢየሱስ ጎይታ። እዚ ኸኣ ልክዕ እምበኣርሲ ኢሉ፣ ኣሕዋተየ ንስጋኹም ህያውን ቅዱስን፣ ዓንተወይ ድኳን ደልናዮ፣ ሕጂ ድማ ስጋ ይብሎ ኣሎ። ኣሜን። ህያውን እንታይ? ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ። ሪኹም? ህያውን ቅዱስን ንኣምላኽ ባህ ዘብል መስዋእቲ። ከተምልኽ ከለኻ ንእግዚኣብሔር ኢኻ ከተቕርብ ዘለኻ መስዋእቲ። ኣሜን። ጎይታና የሱስ ክርስቶስ ንእግዚኣብሔር ኣቦ እንታይ ኣቕሪብሉ? ስግኡ ኣብ መስቀል ቀራንዮ ከም መስዋእቲ ብቑዕ ዝኾነ፣ ምንም ርኽሰት ዘይብሉ፣ ፍጹም ዝኾነ መስዋእቲ ንእግዚኣብሔር ኣቦ እንታይ ገይርዎ? ሂብዎ። ኣሜን። ከም ፍቓድካ ይኹን ኢሉ ኩሉ ነገር ደርቢሉ። ኣሜን። ንሕና ድማ ከነገልግል ከለና ንስጋና ህያውን ቅዱስን፣ ህያውን ቅዱስን፣ ህያው ማለት ዘይመተ ቅዱስ ዝኾነ መስዋእቲ ኢና ነቕርብ ዘለና። ንእግዚኣብሔር ባህ ዘብል መስዋእቲ። ኣምላኽ ዝፍንፍኖ መስዋእቲ ኣሎ ዶ? ኣብ ዘፍጥረት 4 ርኢናዮ ኢና። ሓቀይ ዶ? ርእዩ ድማ ኣብ ናይ ቃየል መስዋእቲ ድማ ባህ ከይበሎ እግዚኣብሔር ረኣየ። ኣብ ናይ ኣቤል ግን ባህ ኢልዎ ረኣየ ይብለና። ስለምንታይ? ንስግኡ ህያውን ቅዱስን ገይሩ ዘቕረቦ መስዋእቲ እግዚኣብሔር ተቐቢልዎ። ንሕና ድማ ኣብ እንገብሮ ዘበለ፣ ኣብ እንነብሮ ዘበለ ህያውን ቅዱስን ንእግዚኣብሔር ባህ ዘብል መስዋእቲ ጌርና ክነቕርብ ናይ እግዚኣብሔር መንፈስ ይደልየና ኣሎ። ነዛ ኩላ ስብከት ጥቕልል ተብላ እዚኣ። ኣሜን ዶ? ንበይንኻ ክትከውን ከለኻ ህያውን ቅዱስን፣ ኣብ ማሕበር ኣምላኽ ክትከውን ከለኻ ህያውን ቅዱስን፣ ኣብ ስራሕኻ ህያውን ቅዱስን። ኣምላኽ ባህ ዝብሎ መስዋእቲ። ሕጂ ኣብ ዘረባኻ እንከላይ፣ ኣብ ኣተሓሳስባኻ እንከላይ፣ ምስ ማለት እዩ እዚታት። እቲ መስዋእቲ ዲኻ ኩሉ ይጥቕልል። ኣብ ውሽጢ ብዙሕ ነገር እዩ ዘለዎ። ኣካያይዳኻ፣ ኣዘራርባኻ፣ ልዙብ ዝኾነ ካብ ከንፈርኩም እንታይ ኢሉ ኣብ ቆሎሴ ክዛረብ ከሎ፣ ካብ ከናፍርኩም ሲ ልዙብ ዝኾነ ባህ ዘብል ቃል። እንድሕር ደኣ ህያውን ቅዱስን ኮንካ፣ ጸርፊ ካብ ኣፍካ ኣይወጽእን እዩ። ከመይ ኢሉ ክወጽእ? ወለ ካብ ጥዑም ማይ ዶ ጨው ይቕዳሕ ይኸውን? የለ። እዚ ተረዲእኩም ኣሎ? ሕጂ ኣብዚ ዝወጽእ ድረ እቲ ትነብሮ ዘለኻ ውሽጥኻ እዩ። ኣምላኽ ድማ እቲ ቀዳማይ ዝደልየና ህያውን ቅዱስን ውሽጥና። ሽዑ ናይ ላዕሊ ባዕሉ ክጽብቕ እዩ። ሰባት ከማን ክምስክሩላ፣ ዓለማውያን ዘይፈልጡ፣ ንኣምላኽ ዘይፈልጡ፣ ጭው ዝበሉ፣ ዋላ ንኣምላኽ ዘይፈልጥዎ፣ እንታይ ክገብሩ እዮም መጺኦም? ኣንታ እንታይ እየ ዘለኹ ባኻ? ተቐይርካኒ እኮ ክብሉኻ ክጅምር። እዚኣ ስተፕ እንታይ ኢላ? ፍረኻ ክረአ ጀሚሩ ማለት እዩ። ኣሜን። ኢየሱስ ጎይታ እዩ። ኣሜን።